ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልኹም ይ አናኹም ሰላሐዲኒ እዝን ዝበለጸ ማዓልት ዝበለጸ ቃል ንካፍሉሉ ፕሮግራም ናይ ኩሉ ግዜ ንጎንጎ ሰዓት 4 ኣብዝናት ናይ ዩቲዩብ ትረኽቦት ኩሉ ይኹም ንማዓልት ድኾን ሓጺር ቃሊና ንካፈለሉ መመጺኹም ተኻፈሉ ሎም ንካፈሎ ቃል በአምላኽ ዝተሓረየ ህዝቢ ዝብል እዩ። በአምላኽ ዝተሓረየ ህዝቢ ዋው! ህዝቢ አምላኽ ብሰብ ደይኮነስ በአምላኽ ዝተሓረየ ህዝቢ እዩ። ህዝቢ አምላኽ ብሰብ ዘይኮነስ በአምላኽ ዝተመረጸ ህዝቢ እዩ። እግዚአብሔር ትኩሉ ዝኽእል ዓበ አምላኽ ባህልዎ ፈትዩ ዝሓረየ ሕሩይ ዝኾነ ህዝቢ ንዕኡ ህዝቢ እዩ። መጽሓፍ ቅዱስ ክዛረብ ከሎ ቀዳማይ ጴጥሮስ ምዕራፍ 2 ከምዚ ይብል ተቕስቻዓተ ንስኻትኩም ግና ደግነት እቲ ኻብ ጸልማት ናብቲ ዘገርም ብርሃን ዝጸውዐኩም ምእንቲ ክትነግሩ ሕሩይ ወለዶ ሕሩይ ወለዶ ናይ መንግሥቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ርኢኹም ንስኻትኩም ሲኢሉና ሕሩይ ወለዶ ኢኹም ኢሉና ኣይገርመኩምን? ሓደ ነገር ክነግረኩም ተሓርዮ ነገር ትመርጾ ነገር ኣብ ልብኻ ስፍራ ዘለዎ ኣብ ልብኻ ክብረት ዘለዎ ወይ ድማ ነትናትካ ፍትወት ድተቋጻጸሮ ነገር ንዑ ኢኻ ተሓሪ ባህ ንዘይብለካ ነገር ኣይተሓርዮን ኢኻ። ህዝቢ ኣምላኽ ድማ ብኣምላኽ ሕሩይ ወለዶ እዩ ማለት ኣብ ልቢ ኣምላኽ ኣዝዩ ንኣምላኽ ባህ ዘብል ህዝቢ ኣምላኽ እዩ። እግዚኣብሔር ንህዝቡ ብጣዕሚ እዩ ድፈትዎ። ንምንታይ ተደኢልኩምኒ ሕሩይ ወለዶ ናይ እግዚኣብሔር ህዝቡ እዩ። ኣይገርመኩምን? ካብ ሎሚ ንድሓር ንርእስኹም መን መሪፅኩም መን ኣይመረፀኩምን ጉዳይኩም ኣይኮነ ንሱ። ነገር ግን ከም ሕሩይ ሰብ ንርእስኻ ሎሚ ፍለጣ። ቅድሚ ሰብ ንዓኻ ምሕራዩ እቲ ልዑል ንዓኻ ሓሪካ እዩ። ቅድሚ ሰብ ንዓኽ ምሕራዩ እግዚኣብሔር ንዓኻ ሓሪክ እዩ። ኣብ ልቢ ኣምላኽ ብሕሬት ድተቖመጥኪ እግዚኣብሔር ኣምላኽ ኣዝዩ ዝፈተወኪ እግዚኣብሔር ኣምላኽ ኣብ ምርጭኡ ዘእተወኪ ሰብ ኢኺ። ኣይገርመኩምን? ምኽንያቱ ኩሉ ኣብ ቤትኩም ሓሪኹም ተምፅዎ ዋጋ ትኸፍሉሉ ነገር ርአይዎ ንልብኹም ስፍራ ዘለዎ ነገር እዩ። እስኹምን ኣነን ድማ ኣብ ልቢ ትልዑል ኣዝዩ ዓብ ቦታ እዩ ዘለና፣ ኣዝዩ ዓብ ኽብረት እዩ ዘለና። ስለዚ ብልቡ ብዒንቱ ኣብ ቅድሚኡ ኣዚና ምሩፃት ሕርያት ተባሃግቲ ተፈተውቲ ኢና። ክሳዕ ክንደይ ኢኹም ንርእስኹም ከም ብኣምላኽ ዝተሓረየ ሰብ ትፈልጥዋ? ክሳዕ ክንደይ ኢኽ ንርእስኺ ከም ብኣምላኽ ዝተሓረየት ሰብ ትፈልጥ እያ? ሰባት ስለ ዘይመረፁኺ ከምደይ ትምረፅ ዓይነት ሰብ ጌርክ ንርእስኽ ዲኽ ትፈልጥ እያ? ሎሚ ኣነ ሓደ ቃል ክነግረኩም፣ ማንም ቅድሚ ንዓኹም ምሕራዩ እቲ ኩሉ ዝኽእል ናይ ፍጥረት ጀማሪ እግዚኣብሄር ሓሪኩም እዩ። እግዚኣብሄር ሓሪና እዩ። ሃሌሉያ! እግዚኣብሔር ኣምላኽ ስሙ ይባረኽ። መጽሓፍ ቅዱስ ኤፌሶን ክዛረብ ከሎ ምዕራፍ 1 ጥቕስ 4 ከምዚ ይብል፣ ከምቲ ብፍቕሪ ኣቅድሚኡ ቅዱሳንን መንቀፍ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና፣ ቅድሚ ምስራት ዓለም ብእኡ ዝሓረየና። እግዚኣብሔር ንዓይን ንዓኹምን ክሓርየና ከሎ ብፍቕሪ እዩ ሓሪና፣ ብምርጩ እዩ ሓሪና፣ ብፍትወት እዩ ሓሪና። ዝሓረየና ኣተሓራርያ ድማ በቲ ኣዝዩ ዘፍቅሮ ወዱ ኢየሱስ ክርስቶስ ብእኡ ገይሩ እዩ ሓሪና። ብክርስቶስ ዝተሓረየ ዘበለ ኩሉ ኣብ ሰማይ ኣዝዩ ምሩፅ እዩ። ንኣነን ንስኹምን ብክርስቶስ ዝተሓረየ ህይወት ዘለዎም ህዝቢ ኢና። ስለዚ ሎሚ ሓደ ነገር ክነግረኩም፣ ህዝቢ ኣምላኽ ብሕጂ ኣብ ምርጫን ምሕራይ እንዳኣቱ ህዝቢ ይኮነን፣ ኦሬዳ ኣቐዲሙ ብኣምላኽ ተሓርዩ ዝወደአ ህዝቢ እዩ። ንዝተሓረየ ደጊሙ ምሕራይ ኣየድልየን እዩ። ንድተመረፀ ደጊሙ ምምራፅ ኣየድልየን እዩ። ነዚ ህዝቢ ዝሓረዮ ንርእሱ የኽብር፣ ነዚ ህዝቢ ዘይሓረየ ግን ንርእሱ የዋርድ። ንምንታይ ተተባህለ? ብሰብ ከይተሓረየ ብኣምላኽ ዝተሓረየ ህዝቢ እዩ። እዚ ህዝቢ ኖርማል ህዝቢ ይኮነን ተራ ህዝቢ ይኮነን ኣዝዩ ብሉፅን ብኣምላኽ ተመራፅን ህዝቢ እዩ። ሎሚ ደስ ይበልኩም። ኣነ በቲ ልዑል ሕሩይ የበሉ፣ ኣነ ብእግዚኣብሔር ምርፅቲ የበሊ። ኣብ ኩሉ ዝኾዶ ናይ ምሩፅነት ነገር ኣብ ህይወት ያሎ ተደላይት የበሊ፣ ኣነ ኣትራክቲቭ የበሊ። ኣይገርመኩምን? ከምዚ ዓይነት ማይንድሰት ተደኣ ኣለና ኮይኑ ኣብ ስራሕና ቀዳሞት ተደለይቲ ንሕና ኢና፣ ኣብ ሕብረተሰብ ተደለይቲ ንሕና ኢና፣ ኣብዝኣተናዮ ተደለይቲ ንሕና ኢና። ንምንታይ ተደኣ ኢልኩምኒ እግዚኣብሔር ተደለይቲ ገይሩ እዩ ንዓይንንዓኹምን ፈጢሩና። ምኽንያቱ ብኣምላኽ ድተመርፀን ዝተሓረየን ኣብ ዝኸዶ ኩሉ ስፍራ ናይ ምሕራይ ባህጊ ኣለዎ። ስለዚ ሰባት ፈትዮም ደይኮኑስ በቃ ሕርያት ስለ ዝኾንና ግድን እዮም ክሓሪና። ሎሚ ደስ ይበልኪ ኣብዝኣ
تخيو كتحرينا يقدنيو نمنتاي تتبهالة حريتس لزخونكي بتقول لزخيل عملاخ أنا حريز بالمايندسات يحلونا كسيابيري واروخو سلازي اللومي نقويتانا يسوس كروستوس أبيوتكم وسينكم كتقبلوا التدليو إتا أبو زلا نايزال عالم هيوت كتقبلوا التدليو إزاة أولو تزيئة تسليو إجابي رابو سلوود دخا يسوس كروستوس يمسكنكا اللوخو يأمن اللوخو يسوس كروستوس سلا حاتياتي كم دتسألة أدا حاتياتي كفيلو كم زفتصمو سلاي كم زموتة بسالسيت معالتي أملاخ كم موتات كم زتنسوء أبيمان أملاخ كم زتقمتة يأمن اللوخو يسوس كروستوس نايهي وتي غويتا إيو يسوس كروستوس أملاخي مدحانيين إيو كابزا ساعات نكروستوس بمقبالي حدش فترات ولود أملاخ كوين اللوخو منفس كدوس بشم يسوس بإمنت ناوشت أي يقبلك اللوخو آمين زي أتصلوا دس اللوخو بتحمق وحقوسكم بزيب تحت زلو أدراشانا كونتاكت قورنايهم ستليكم حقز كن لأخلكم هنا شالوم.